سلام زخبركم تخاتلتنا كما يسنحكم امباركس نايز ساعات زي زينا حسلكم مزيلخو مجمرتاقن عرست زينا ارتراك لعل زنح زعبا مياتن مساخت بحرن من لا شباتلو لإسرائيل اجاني زلو اورا مرحت حماس وكل سراوي سودانن حيل غلطف سقمتن بحبو او اديس ابا خمس تراخبو ينكرالون كالوتن زبلو زيناتات تسنا متناكم علينا سناي مكتتال ኤርትራ ክልዓል ንጸንሐ ዛዕባ ማያትን መሳኽቱ ባሕርን ምላሽባት ኣሎ መንግስቲ ኤርትራ ነተኻብ ቀረባ ግዜያት ሒዙ ብወገን ኢትዮጵያ ክልዓል ዝጸንሐ ንጉዳይ ቀይሕ ባሕርን ወደባትን ዝምልከት ዘረባታትን መግለጺታትን ኣመልኪቱ ሶኒ 16 ጥቅምቲ ሓጸር ምላሽ ሂቡ ኣብቲ መንገዲ ሚኒስትር ዜና ዝተዋህበ መግለጺ ኤርትራ ኣብ ከምዚ ዝኣመሰለ ጎደናታትን ማዕድታትን ተጎቲታ ከምዘ ትጽመድ ኣነጺሩ እቲ ኣብ ዝርዝራት ዝኣተወ መግለጺ ሚኒስትር ዜና ኤርትራ ነቲ ኣብ ቀረባ እዋናት ብዛዕባ ማያትን መሳኽቲ ባሕርን ዝመሳሰሉ ኣርእስታትን ዝተባህለን ዕልቢ የብሉም ብምባል እዚ ጉዳይ ዘየስደመሞ ተዓዛቢ የለን ክብል ኣስፊሩ ጉዳይ ቀይሕ ባሕርን ወደባትን ኣብ ኢትዮጵያ ኣብ ሱቱርን ሓውሲ ሱቱርን ኣኼባታትን ክለዓልን ክዘረብን ዝጸንሐ ጉዳይ ኮይኑ ኣብ ዝሓለፈ ሰሙን ግን ቀዳማይ ሚኒስትር አብይ ንባይቶ ተወከልቲ ህዝቢ ዝሃቦ መደረ መንገዲ ማዕከናት ዜና ሃገሩ ተቃሊዑ እቲ ቀዳማይ ሚኒስትር ነትን ሃገር ጉዳይ ህልውና ኢሉ ዝጠቐሶ ጉዳይ ወደብን ተጠቃምነት ቀይሕ ባሕርን ንምርካብ እቲ ንሱ ዝመርሖ መንግስቲ ዘይፈንቀሎ እምኒهم ዘየለ ምግላጹ ብዝተፈላለየ ማዕከናት ዜና ክስማዕ ጸኒሑ እቲ ኣብዕቱ ኣኼባታት ተዛሪቦ ተባሂሉ ዝተገልጸ ድሌታት ከዓ ኣብዚ ዝሓለፈ ዓርቢ ኣብ ዝተፈነወ መደብ ኣፍ ደገ ባሕር ምርካብ ንኢትዮጵያ ግቡእ ምይይጥ ክግበረሉ ዘሎ ናይ ህልውና ጉዳይ ብምባል እቲ ቀዳማይ ሚኒስትር كموجود تسمعه أتقولي بزح زي دفر إلى زجلته أبو أحمد حتى أفدك بحر إثيوبيا أبز أوانزيك سكر زي بلو أجد أسعر استمخانو كالعلوم الفاري الزرب ولكوا أتمجلتي بقدتان إرتراز الناس أسعر مخانون تزينت سعر إرتراويان مجلس تقدم ميسر أم حبرة من رخبيتات بستفل عليه كن حادثة عمكنا قبل مرسيه وللو قداي بحري زي دفرارس زي كونس بزح زي تلعيلو بزح تفتنون العل 3 عامات هو أشحاد صحتتن أمو داتاجن زي تسعرن قداي مبر زي تدفرس ኣይነበረን ቀዳማ አጀንዳ ዝተፈላልዩ ዝቀደሙ መንግስታት ኢትዮጵያ ኮይኑ ምስንሑ ብምግላጽን ምላሽ ይብሉ እዚ ከመወትሩ ኣብ ከምዚ ዝኣመሰለ ማዕድታት ተጎቲቱ ከምዚኣቱ ዘረጋገጸ መግለጽ መንግስቲ ኤርትራ ኩሎም ቅዱሳት ከይትንከዩ ተማሕጺኑ መንግስቲ ኤርትራ ድማ እቲ ጉዳይ ኣይተተንክፎ ኮፍ በሉ ናብ ትፋኖና ጠበኸሎ ናብ ቀይሕ ባሕሪ ዝጎየ ሰብኣይ መልሲ ይቡ መንግስቲ ኤርትራ አጀንዳ አብይ ቀይሕ ባሕሪ ገዲፎ ኣሎ ቅድሚ ቀይሕ ባሕሪ ከም ኣመሓደር መንግስቲ ሃገር ድሕነት ዜጋታትን ሰላም ሃገርን ቀዳምነት ሒዙ ኣብ ጉዳይ አብይ ባህር በር ካልእ ዘይተደለየን ገዚፍና ምዝንባል አጀንዳ ኣምጽኡ ኤርትራ ንልዙብ ኮፍ ከም ዘይትብል ኣረጋጊጽሉ ኣብ ዝቀረበ እዋን ብዛዕባ ማይን ኣፍ ደገ ባሕርን ተመሳሳልቲ ዛዕባታትን ማዕለያ ዘይብሉ ነገራት ክዝረብ ጸኒሑን ይዝረብና ኣሎ በዚ ዘይግረም ተዓዛቢ የለን ኢሉ ፋኖ መእተውን መውጽን ምስሓተ መንገድን መእተውን ምስዓጸወ መንገዲ ማርያም ክሕትት ኣብ ዝግደደሉ እዋን ኣፍ ደገ ባሕሪ ዝሓተተ አብይ መንግስቲ ኤርትራ ከይወስዶ ዓጊትዎ ምስ መንገዲ ኣየር ግድብ ህዳሴን ቴለን መጽኡ ቀይሕ ባሕሪ ክቀይሮ ኢሉ ምስ ሓሰበ ንሕና ንቀድመኩም ኣለና ይባሃል ወላ ኤርትራውን ተኾነ ግን ካብኡን ላዕሊ ኣብ ንቕሓት ከም ዘላ ይዝፍለጥ አብይ ኣሕመድ ንልዕልነት ሕጊ ንሰላም ሃገርን ድሕንነት ዜጋታትን ቀዳምነት ዝህበሉ መዓልቲ መላእ ህዝቢ ኢትዮጵያ ሓረር ይብር ከም ዘሎ ዝተፈልጠ እዩ ሰላም ዘይምህላው ልዑል ዋጋ መነባብሮ ካብ ቦታ ናብ ቦታ ክትሰርሕ ዘይምኽኣል ዋጋታት ንብረት ሸቕለት ኣልቦነት ወዘተ ዝሰፈነላ ሃገር ልዕልና ሕግን ድሕንነትን ዜጋታት ቀዳምነት ክወሃቦ ይግባእ ነይሩ እንተኾነ አብይ ግን ብዛዕባ ወደብን ባሕርን ይዛረብ ኣሎ ወከልቲ ሰራዊት ሱዳንን ሓይሊ ቅልጡፍ ስጉምትን ብሕቡ ኣብ ኣዲስ ኣበባ ከም ዝተረኸቡ ይንገር ዳይሬክተር ትካል ስለያ ሱዳን ዝሓለፈ ሰሙን ናብ ኢትዮጵያ ዑደት ኣካይዱ ኣሽራቅ ኣልኣውሳት ከም ዝጸብጸቦ ኣመኻሪ ሓይሊ ኤሌክትሪክ ኣዲስ ኣበባ ኣብ ዝበጽሐሉ እዋን ተመሳሳሊ እዩ ዋና ዳይሬክተር ሓፈሻዊ ኣገልግሎት ጸጥታ ሱዳን ኣሕመድ ኢብራሂም ዓሊ ሙፈልዲን ኣመኻሪ ሕጊ ዕጡቕ ሓይሊ መሐመድ ኣልሙኽታርን ኣብ ኣዲስ ኣበባ ኣብ ዝተረኸብሉ እዋን ብዛዕባ ኩናት ሱዳን ዘትዮም መሰረት ዝጸብጻብ ክልቲኦም ሰበስልጣን ብዛዕባ ኩነታት እትኸባብን ንሰላምን ድሕነትን መላእ ሃገር ኣብ ሓደጋ ክእቱ ዝኽእል ሳዕቤን እቲ ዝካየድ ዘሎ ኩናትን ከም ዝተዘራረቡ ተገሊጹ ወታደራዊ መራሕቲ ሱዳን ምስቶም ቁልጡፋት ደገፍቲ ሓይልታት ክዘራረቡ ፈቃደኛታት ምዃኖም ተገሊጹሎ ካብ መፋርቕ ሚያዝያ ጀሚሮም ነቲ ኩናት ከብቅዕዎ ከም ዝሓስቡ እውን ተረጋጊጹሎ ብተመሳሳሊ ዜና ሱዳን ትሪቡን ከም ዝሓበሮ ሰራዊት ሱዳን ነቲ ባይቶ ሰብኣዊ መሰላት ሕቡራት ሃገራት ኣብ ኩናት እቲ ሃገር ዝተፈጸመ ኣህጉራዊ ገበናት ዝምርምር ምርመራ ኣካል ንምዃም ዝወሰደ ውሳኔ ከም ዘይነጽጎ ሓቢሩ ተቃውምቲ ሓይልታት ሓርነትን ለውጥን ከምኡውን ሓይሊ
ቅልጡፍ ስጉምቲ ንውሳኔ መርማሪ ጉጅለ ንምቋም ደጊፎም ምንቅስቃስ ሓርነትን ለውጥን እውን ገበናት ኩናት ናብ ሃገራዊ ቤት ፍርዲ ገበን ክቐርቡ ከም ዝሓተተ ተገሊጹሎ እቲ ወታደራዊ መንግስቲ እተን ውሳኔ ዘቕረባ እንግሊዝን ገለ ምዕራባውያን ሃገራትን ነቲ ቤት ምኽሪ ተጠቂመን ናይ ገዛእ ርእሰን ዕላማታት ንምልላይ ተጠቂመን ኢሉ ከምኡ ኢሉ ኸሲሱ እቲ ወታደራዊ ሓይሊ ኣህጉራዊ መርመራ ጥሕሰት ኣብቲ ቅልጡፍ ስጉምቲ ዝወስድ ሓይሊ ጥራይ ዝዓለመ ክኸውን ኣለዎ ኢሉ ተቃውሞ ገሊጹ ንእስራኤል ዘጨነቁ ኣውራ መራሕቲ ሓማስ በቀዳም 7 ጥቅምት ንግሆ ኣብ ልዕሊ እስራኤል መጥቃዕቲ ካብ ዝጅምር ንድሓር ብዛዕባቶም ነቲ ሃንደበታዊ ፍጻሜን ስርሒትን ማዕበል ኣልኣቅሳ ዝወጠኑን ዝወደቡን ሰባት ሕቶታት ይቐርብ ከም ዘሎ ተዓዘብትን ወታደራትን ይሕብሩ ኣለዉ ብዙሓት ካብቶም ላዕለዎት መራሕቲ ናይቲ ንቓዛ ዝቆጻጸር ዕጡቕ ፍልስጤማዊ ጉጅለ ሓማስ ኣብ መራኸቢ ብዙሃን ዝበዝሕ ግዜ ተሸፊኖም ክረኣዩን ከለዉ ካልኦት ድማ ዝበዝሕ ህይወቶም ካብቲ እስራኤል ዝካየድ ፈተና ቅትለት እናሃደሙ ሓሊፎሞ እምበኣርከስ ንሎማዓንቲ ፍሉጣት ዝኾኑ ፖለቲካውያን ኣዘዝቲ ወታደራዊ ክንፊ ብርጌዳ إز عدين أو قسمن كندسسينا محمد ديف محمد دياب المصري كوينو ساقو أبو خالد ويدما عديفيو نسو التدراخن في منقصاص حماس نزخونا براقيد القاسم زمرحيو نسو عبشان شعتميتن سوسان حموشن أبك أزات وريدو بفلسطيناوያን እቲ ኣውራ ሓንጻጺ ዘ ማስተርማይንድ ብእስራኤላውያን ድማ ናይ ሞት ሰብ ደማን ኦፍ ደዝ ወይ እቲ ትሽዓተ ትንፋስ ዘለዎ ተቓላሳይ ተባሂሉ ይፍለጥ መሐመድ ካብ ኢስላማዊ ዩኒቨርሲቲ ቃዛ ብባዮሎጂ ቀዳማይ ዲግሪ ዝረኸበ ኮይኑ ተምሃራይ ኣብ ዝነበረሉ ብፍቕሪ ተዋስኦን ቲያትርን ይፍለጥ ስለ ዝነበረ ጉጅለ ስነ-ጥበብ መስሪቱ ብምስራት ምንቅስቓስ ሓማስ ምስ ተኣወጀ ግን ብዘይ ነግፈረግ ኣብ መሳርዑ ተጸንቢሩ ኣብ ወታደራዊ ትካላት ሓማስ ይነጥፍ እዩ ብዝብል ክሲ ሰበስልጣን እስራኤል ኣብ 1989 ኣሲሮሞ ብዘይ ፍርዲ ድማ ን16 ኣዋርሕ ኣብ ቤት ማእሰርቲ ኣሓሊፍዎ ዴይፍ ኣብ ማእሰርቲ ኣብ ዝነበረሉ እዋን ምስ ዘካርያ ኣልሾበሪግን ሳላሕ ሸሃዲን ተሰማሚዑ ወታደራት እስራኤል ንምሓዝ ዝዓለመ ካብ ሓማስ ዝተፈለየ ምንቅስቓስ ክምስርት ወጢኑ ድሕሪዚ ምንቅስቓስ ድማ ብርጌድ ኣልቃሳም ኮይኑ መሐመድ ዴይፍ ካብ ቤት ማእሰርቲ ምስ ወፀ በራጊድ እዝ ኣዲን ኣልቃሳም ከም ወታደራዊ ቅርፂ ክንቀሳቐስ ጀሚረን ዴይፍ ድማ ከም ሓደ ካብ መስረቱ ብምዃን ኣብ ቅድሚት ክርአ ጀሚሩ ንሱ መሃንድስ ናይቶም ተዋጋእቲ ሓማስ ካብ ጋዛ ናብ ቡሽ እስራኤል ዝሰልኩሎም ገላራታት ኮይኑ ሓደ ካብቶም ሮኬታት ብብዝሒ ምውንጫፍ ዝብል ስትራቴጂ ዘስፋሕፍሑ ዝነበረ እዩ ይኹን እምበር እቲ ዝኸበደ ክሲ ድሕሪ ቅትለት ስራሕ ቦምባ ሓማስ ያህያ ኣያሽ ዝጅመር እዚ ድማ ኣብ ፈለማ 1996 ኣስታት 50 እስራኤላውያን ኣብ ዝተቐተለ መጥቃዕቲ ቦምባ ኣውቶቡሳት ከምኡውን ቀጻሊ ስራሕታት ሕና ምፍዳይ ምውጣኑን ምክያዱን ከምኡውን ኣብ መፋረቕ 1990ታት ኣብ መምራኽን መቕታልን ሰለስተ ወታደራት እስራኤል ብምስታፉን እዩ እስራኤል ኣብ 2000 ኣሲራቶ እኳ እንተነበረት ኣብ ካልኣይ ኢንቲፋዳ ተባሂሉ ዝፍለጥ ምንቅስቓስ ግን ካብቶም ዝሓዝዎ ከምልጥ ክኢሉ ካብ ሽዑ ኣትሒዙ ድማ ኣሰሩ ብዙሕ ኣይፍለጥን መሐመድ ዴይፍ ሰለስተ ኣሳል ጥራይን ዘለዎ እቲ ሓንቲ ኣዝያ ኣረጊትያ እታ ካልእቲ ድማ ማስኬራ ገይሩ እንከሎያ እታ ሰለሰይቲ ድማ ስእሊ ጽላሎት እያ ኣብ ህይወቱ ዘጋጠሞ ዝኸበደ ፈተነታት ቅትለት ኣብ 2002 እዩ ነይሩ እንተኾነ ብተኣምር ኣምሊጡ ሓንቲ ዓይኑ ግን ስኢኑ እስራኤል ሓደ እግሩን ኢዱን እውን ከም ሰኣንን ድሕሪ ዝተገብረሉ ዝተፈላለየ ፈተነታት ቅትለት ንምዝራብ ከም ዝሽገርን እያ ትገልጽ ኣብ 2014 እስራኤል ኣብ ወሽመጥ ጋዛ ዘካየደቶ ልዕሊ 50 መዓልታት ዝወሰደ መጥቃዕቲ ንዴይፍ ክትቀትሎ ይከኣለትን እንተኾነ ንበዓልቲ ቤቱን ክልተ ደቁን ቀቲላ ኣቡ ኻሊድ ዝብል ሳጓ ዝወሰደ ደክላውን ኣብ እትብል ተዋስኦ ኣቡ ኻሊድ ዝብል ኣብ መንጎ ዘመነ እምያድን ዓባሲድን ኣብ ዝነበረ እዋን ናይ ዝነበረ ፍሉጥ ሰብ ገጽ ባህሪ ተላቢሱ ብምውስኡ እዩ ዴይፍ ዝብል ስም ብዓረብኛ ጋሻ ማለት ኮይኑ እዚ ሳጓ ዝተዋህቦ ድማ ካብ ቅትለት እስራኤል ንምምላጥ ንንውሕ ዝበለ ግዜ ኣብ ሓደ ቦታ ስለ ዝጸንሕ ዳርጋ ምሸት ኣብ ሓድሽ ቦታ ስለ ዝድቀስ ምዃኑ ይንገር ማርዋን ዒሳ ወይ ጽላሎት ሰብ ቀንዲ የማናይ ኢድ መሐመድ ዴይፍን ምክትል ኣዛዚ በራጊድ ኣልቃሳምን ኣባል ፖለቲካውን ወታደራውን ቤት ጽሕፈት ሓማስ እዩ ብሰንኪቲ ኣብ ንኡስ ዕድሚኡ ዝተጸንበሮ ንጥፈታት ሓማስ ሓይልታት እስራኤል ኣብ ተቐዳማይ ኢንቲፋዳ ተባሂሉ ዝፍለጥ እዋን ን5 ዓመታት ኣሲሮሞ እዮም እስራኤል ማርዋን ብሂወት ክሳብ ዘሎ እቲ ምስ ሓማስ ዝግበር ናይ ሓንጎል ኪናት ኢላ እትገልጾ ቅልስ ክቕጽል ምዃኑ እያ ትገልጽ ናይ ግብሪ ሰብ እምበር ናይ ዘረባ ኣይኮነን ክትብል ክትገልጾ ማርዋን ክሳብ ፕላስቲክ ናብ ሓፂን ክቕይር ዝኽእል ኣዝዩ በሊሕ ምዃኑ ድማ ትሕብር ንሱ ከም ሓደ ህቡብ ተጻዋታይ ኩዕሶ ሰኪዔት ኮይኑ ተቐልቂሉ እኳ እንተነበረ እስራኤል ናብ ምንቅስቓስ ሓማስ ተጸንቢሩ ብዝብል ክሲ ኣብ 1987 ስለ ዝኣሰረቶ ሞያ ስፖርት ከማዕብል ኣይከኣለን ኣብ 1997 ምምሕዳር ፍልስጤም ኣብ ቀይዳ ኣትይዎ ክሳብቲ ኣብ 2000 ኣልኣቅሳ ኢንቲፋዳ ተባሂሉ ዝፍለጥ ናዕቢ ክሳብ ዝንቶክ ድማ ተኣሲሩ ጸኒሑ ማርዋን ዒሳ ካብ ቤት ማእሰርቲ ምስ ወፀ ወታደራዊ ኣቆማ በራጊድ ኣልቃሳም ኣብ ምምዕባል ወሳኒ ተራ ተጻዊቱ ኣብቲ ምንቅስቓስ ብዝነበረ ፍሉይ ተራ እስራኤል
ኣብ ዝርዝር ኣመናት ተደለይቲ ሰባት ኣትያቶ ኣብ 2006 ምስ ደይፍን ካልኦት ቀንዲ መራሕቲ በራጊድ ኣልቃሳምን ኣብ ዝተኻየደ ኣኼባ ኣብ ዝነበረሉ ኣጋጣሚ ክትቀትሎም ፈቲና ነይራ። ማህረምቲ እኳ እንተጋጠሞ እቲ ከተጥፍኦ ዝነበረ ዕላማ ግን ኣይተዓወተትን። ብዘይካዚ ነፈርቲ ውግእ እስራኤል ኣብ 2014 2021 ኣብ ቃዛ ኣብ ዘካየደኦ ደብዳብ 2 ግዜ መንበሪ ገዝኡ ብምዕናው ንሓዉ ቀቲለን ክሳብ 2011 ገጹ ተራእዩ ይፈልጥ ነይሩ። ሽዑ ግን ኣብ ስርዓት ኣቀባብላ ምልውዋጥ ምሩኻት ምስ እስራኤል ጊላድ ኣብ ናይ ሓባር ስእሊ ቁሩብ ተራእዩ። ማርዋን ብኖም ደጉረ ኣቡልባራ ዝፍለጥ ኮይኑ ኣብ ምውጣንን ምፍጻም ስርሒታት ክሳብዚ ናይ ሕጂ ማዕበል ኣልኣቕሳ ኣብ ስለያውን ቴክኒካውን መድያትን ኣብ ዝተፈላለየ መጥቃዕትታት ተራእዩ ዕዙዝ ምዃኑ ይንገር። ያሕያ ሲንዋር ሓላፊ ፖለቲካዊ ቤት ጽሕፈት ሓማስ ኣብ ወሽመጥ ቃዛ እዩ። ያሕያ ኢብራሂም ሲኣንዋር ኣብ 1962 ተወሊዱ። ንሱ መስራቲ ናይቲ ጉዳያት ውሽጣዊ ጸጥታ ዘመሓደር ብማጂጅ ዝፍለጥ ትካል ጸጥታ ሓማስ እዩ። እዚ ትካል ነቶም ኣብ ውሽጢ ኮይኖም ንእስራኤል ከም ዝሰርሑ ዝጥርጥሩ ወከልቲ መርመራታት ምክያድ ከምኡውን ንባዕላቶም ንመኮንናት ስለያን ጸጥታን እስራኤል ምክትታል ይገብር። ሲንዋር 3 ግዜ ብእስራኤል ዝተኣስረ ኮይኑ እቲ ቀዳማይ ኣብ 1982 ን4 ኣዋርሕ ኣብ መምሕዳራዊ ማእሰርቲ ዝጸንሐሉ እዩ። ኣብ 1988 ሲንዋር ን3 ግዜ ተኣሲሩ ን4 ግዜ ንዕድመ ልክዕ ማእሰርቲ ተፈሪዱ። ንሱ ኣብ ማእሰርቲ ኣብ ዝነበረሉ እዋን ታንኪ እስራኤላዊ ወታደር ጊላድ ሻሊት ብመጥቃዕቲ ሚሳኤል ሓማስ ተሃሪማቱ ወታደር እስራኤል ጅሆቱ ተሒዙ። እስራኤል ነቲ ሰብ ናይ ኩሉ ሰብ ተባሂሉ ዝፍለጥ ዝነበረ ሻሊት ሓማስ ንኽፈትሖ ዘድሊ ኩሉ ክትገብር ነይርዋ። እዚ ድማ ብስምምዕ ምልውዋጥ እስራት ዝተፈጸመ ኮይኑ ብዙሓት እስራት ካብ ምንቅስቓስ ፋታሕን ሓማስን ተፈቲሖም። ያሕያ ሲንዋር ድማ ሓደ ካብኣቶም ብምዃን ኣብ 2011 ተፈቲሑ። ሲንዋር ድሕሪ ምፍትሑ ካብቶም መራሕትን ኣባላት ፖለቲካዊ ቤት ጽሕፈትን ሓማስ ኮይኑ ናብ መዝነቱ ተመሊሱ። ኣብ መስከረም 2015 ኣሜሪካ ስም ሲንዋር ኣብ ጸሊም መዝገብ ኣህጉራውያን ኣሸበርቲ ኣስፊራቶ። እንተኾነ ሲንዋር ንመራሕቲ ሓማስ እስማዒል ሃንያ ስዒቡ ብ13 ለካቲት 2017 ኣብ ቃዛ ሓላፊ ፖለቲካዊ ቤት ጽሕፈት ናይቲ ምንቅስቓስ ክኸውን ተመሪጹ። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።